زي بقعزو هيوت مستخمنان مسربربنان أأمرنا حسابات مسبزحون حيلنا مزدخمنان كان عرف ندالي بقى سراحنا قديفنا تسكيمنا يمنو قعز نبرنا حلافنتات هيوت بمونزاف نمنفسنا فسها نأمرنا دما كسانت نابزهبنا سلما وبوتا كنكيد ندالي ناب حدا قلت إفكازي منو نبار زخرزة الرف هدوءن سلمون سفرة هاتس إلكا مخاد أمباركس بحساب تناويزكم بمنفسن سجان تداخمكم انتلخم مو عرفتي يدليكم انتلو لومي مسحانت بحاجوز تسراسيركم نخلص أجمعاتكم كم ترسعوا تجبركم هاجر كان اللاليكم هنا صناي مكتتال كمسرتو كم زعينة هاجر كم زلامس نجرناكم جنت اتهاجر أب أفريقيا تركب مخانا مس نجرناكم دما حسوت كمسلكم يخاليو نايلوم دحساسنا نبحنت كابتي كأند كارتا أهجر أفريقيا تنزيلا كاب وسناسن جماجم بحر كينيا شحن 600 كيلومتر كاب ماداغاسكار موريشيوس كوموروسن مايتون رحيقة أب مأكل هنداو كيانوس نبينا استقمتت ب115 جرمات دسيتات زغمت أفريقياويت هاجر سيشلس زغنعك خونيو من البعض بزعبا زامجو تهاجر بزو حدنا قد سمعكم كتكونوا تخليكم حدا زيقا نمقلاص استتغملو أقباب جن فليس بلايو كل جزي مسيو مسواقحة كم بحد شازدنا أبزا قرم تدسيت كفتر نزقبرة فتاري بالتعمي زمسكنو أبزا مدرنا نقو خابدك أسو مستنسقو ننبسم ب5 عينتو تفتراو تبقى زلو بوتا تخبيبات زرخبوا السبات أسيو محداتيم كابتوم محدات كخون سلزحاري ندما نفتاري أسي زمسكنو أزي كابتو ودعاد زخونا نبارتا دسيت استرخبا مسكانيو نحنا جن جنزبنا كفيلنا انت خنان معالتات كابو حليفو دما نسومونات تفتراو تباقيا أدنيقنا فتارينا مسكينا نابت فتارخ النبرلو زحاري لنا السفرة كن ملس نخلينا ولاون بيننا يكونان كم تزدخمنا يوزدخمهم نتتسأمينا يزنبرنا حقوس زتأمقو كزناقو عزداليو 300 شح سخون بتأحتي عامت متأ نسيشلسي بتحوا 300 شح وحد قصرخ مسلكم يخاليو انت خانقن بمنصرتي 9 شح زبتح قصر طراي زلو هزب سيشلس مسن ريوغن بتأحتي ننبرتي بسلس تأتفي يعبي ومالتيو نابسي شلس زمت بتأحتي سخف كيبلهم جبوهم كغرغرو زخولو سب ملو جبايم جنزب زملأت كاردن جنزب نموتع نق فرق زي تبل إيدن انت زي بالكا نابسي شلس ممتع بزوح انت زي مرسكا يحشكا مخنياتو سيشلس ايكونا ندخا نهاب تامون كبرت داسيتع يقداوم ناب جبوهم كسدو زي فرحو كم اون بروخن استغدسني حبار هيوت كجمروز دليو تأمدي زدس ستولان حسناتهم زحلفولان داسيتونع نزحاقوسن في السهن نخهبانان جوباتاتنا نخو قرقران دما شو 180 زبطحة عالم لخاو درجات زلوان هوتيلات ريزورتاتن معرفة آقايشن يقداون زرقحن يتصبيانا ناب سيشلس نمقعاز فيزاونا يدلينانيو سيشلس بتحت بزي فيزا كأتوات فقد هاقرع زد لينا حقاو باسبورت محاز نايبت إحكام مبلاس تيكيت مقراط تعرف الهوتيل محازن نمعالتا وطعيتات سخون دما انت وحده نمعالت بحساب $150 متأن جنزب محازنيو نزي جيرنا مسودقنا ناب ويب سايتهم بمتاو نزوم قبل على استتقصو زرزرات مسحان تقرد سألي بمتواق ناي ترافل اوتورايزيشن قطعي كنملا لنا نزي قطعتات ملينا مسودقنا اتمسرح فتيمنا نخنقعاز دلوات وكينا لنا مالتيو منقد ايرات اميريتس قطر تركن كينيا عندما ناب سيشلس سروع بررا زلوان منقد ايراتين سيشلس 115 دسيتات زلوا هاجرع زعابيت دسيت زهاجر ما هي ايات بحل علم لغاو معرفونا فرت زلوان نرأسة كتما فيكتوريا حيزا زلان 254 كيلومتر صفحات زلوا عباي دسيتيا رأسة كتما سيشلس فيكتوريا تبحل أو علم كاب زلوان عشتوز بحالا رأسة كتماتات حانتو خينا قطر نبرتا دما 25 شحت رايو أزيان اشتي بمخانا أفرق معالتي نبمولو كفالات تا كتما كتزورو تخأليخا إذ ما أكلاي كفال فيكتوريايو
እዚ ትርእይዎ ዘለኹም ናይ ሰዓት ሓወልቲ ድማ ንኽብሪ ንግስቲ ቪክቶርያ ተባሂሉ ብ1903 ዝተሃንጸ ኮይኑ ንዝሓለፈ 121 ዓመታት ድማ ግርማታ ከተማ ኮይኑ ኣገልጊሉን የገልግል ኣሎን። ኣብ ሴሸልስ ክትገብሮ ደሊኻ ዝሰኣነካ ነገር የለን። እቶም ናይ በዓል 5 ኮኸብ ደረጃ ዘለዎም መዕረፊ ኣጋይሽ ነዚ ዝኣመሰለ ኣዝዩ ኣጋያፂ ክፍሊ ብምቕራብ ጆባ ይብሉኻ። ናብ ሴሸልስ ምምጻእካ ዘይተረፈካ ኣብ ማያት ህንዳዊ ውቅያኖስ ብምንቋትን ምስ ዓሳታት እንዳተጻወትካ ብምሕምባስን ነባሪ ትዝታ እንተዘይትሪፍካ ናብ ሴሸልስ ከይደ ነይረ ምባል ይትረፍካ። ፍሉይ ናይ ምሕምባስ ክእለት ዝሓትት ኣይኮነን። ጎዳእ ነገር ከይህልወልካ ዝፍራሕውን ኣይኮነን። ውሕስነቱ ዝተረጋገጸ ንጹህን ውቁብን ገምገም ባሕሪዮ ክትሕምብስ እንተደሊኻ ነቶም ሰራሕተኛታት እቲ የዕሪፍካሉ ዘለኻ መዕርፎ ኣጋይሽ ጥራይኻ ክትነግሮም ዘለካ ኩሉ ነገር ድማ ባዕሎም ክመርሑኻ እዮም። ኣብ ናይ ሴሸልስ ጻንሒትኩም ናብታ ኣብ ከተማ ቪክቶርያን ዝርከብ ዕዳጋታት ብምኻድ ምብጻሕ ኣይትረስዑ። ምስ ነበርትታ ከተማ ንምልላይን ፍርያቶም ንምቕማስን ድማ ዕድል ይፈጥረልካ። ሴሸልሳውያን ንኽትረዳድኦም ዘይጸግሙ ቋንቋታት ፈረንስኛን እንግሊሽን ብዝግባእ ዝመልኩ ህዝቢዮም። ምናልባት ዝዛረብዎ ቋንቋ ፈረንሳ ካብታ ኣብ ካልእ ክፋል ዓለም ዝዝረብ ፈረንስኛ ፍልይ ዝበለ ኮይኑ ክስማዓኩም ይኽእል እዩ። ቋንቋ እንግሊሽ ግን ብዝግባእ ይመልክዮም። ሕጂ ኣብ 160 ዓመታት ዘቑፀረ ማእከል ዕዳጋይና ዘለና ብ1840 ዝተመስረተ ማእከላይ ዕዳጋ ድማ እዩ። ሎሚ ብዘይካ ሰንበት ካብ ሶኒ ክሳብ ቀዳም ን6 መዓልታት ክፉት ዝኸውን ኣብ ርእሰ ከተማ ቪክቶርያ ዝርከብ ዝዓበየ ማእከል ዕዳጋ እዩ። ጣዕሚ ዓሳታትን ፍሩታታትን እታ ደሴት ንምቁዳስ ድማ ልክዓው ቦታ እዩ። ካብቶም ብዘለዎም ፍሉይ ጣዕሚ ዝልለዩ ዓሳታት ሴሸልስ ዝመረጽካዮ ዓይነት ብምግዛእ ኣብዚ ቦታ ብምቁርራጽ ሒዝካዮ ናብቲ የዕሪፍካሉ ዘለኻ ስፍራ ክትከይድ ትኽእል። ህዝብዛ ደሴት ናይ ህንዲ መበቆል ዘለዎም ብምዃኖም ቀመማት ዝፈትዉ ህዝቢዮም። ነቶም ፍሉይ ጣዕሚ ዘለዎም ማንጎታቶም ክትጥዕሙ ድማ ኣይትረስዑ። ውግዓዊ ባጤሮኦም ሴሸልስ ሮፒዩ ዝበሃል $1 ድማ 14 ሴሸልስ ሮፒ ይሽረፍ። ካብ ከተማ ቪክቶርያ ንሸነኽ ደቡባዊ ምብራቕ ብመኪና 10 ደቂቕ ምስ እትኸይድ ኤደን እትበሃል ደሴት ኣላ። ደሴት ኤደን ካብ ካልኦት ደሴታት ሴሸልስ ፍልይ ብዝበለ ተእንኮሰብ ዝሰርሓ ደሴት እያ። ኤደን መዕቆቢት ሃብቲ ቢልዮነራት እውን እያ። ካብዛ ደሴት ሄሊኮፕተር ብምክራይ ኣብ ሰማያት ብምንስፋፍ ንነፍሲ ወከፍ ደሴት እቲ ሃገር ክትዕዘብ ትኽእል። እንተኾነ ግን ነዚ ብሄሊኮፕተር ዝግበር ሰዓትን ፈረቓን ዝወስድ ዙረት ንምፍጻም ከባቢ $800 ዝሓተካ። እዚ መጠን ገንዘብ ዝኸብረካን ተመሲሉ ግን $7 ጥራይ ብምኽፋል ብእግርኻ ናብ ጫፍ ጎቦ ብምድያብ ንርእሰ ከተማ ሃገር ሓዊስካ ንኹለንተን ደሴታትን ህንዳዊ ውቅያኖስን ብማዕዶ ክትሪኦ ትኽእል። ደሴት ኤደን ኣብ ገማግም ባሕሪ ዝተሃንጸት ምስታ ቀንዲ ደሴት ብድልድል እትራኸብ ሰብ ዝሰርሓ ደሴት እያ። ኣብ ደሴት ኤደን ኣፓርትመንታት፣ ቪላታት ወይ ድማ ክንዲ ቤተ መንግስቲ ዝኣክል ስፍሓት ዘለዎም ዓበይቲ ገዛውቲ ምስ ዘመናውያንን ቅልጡፋትን ጃልባታቶም ክትካረ ትኽእል። እታ ደሴት ናይ ውልቂ ገማግም ባሕሪ፣ ሬስቶራንት፣ ባራት፣ ሞላት፣ መጻወት ስፖርት፣ ምህነጽ ኣካላት ጅም፣ ገንኢ መሐንበስን መጻወት ቴንስን ኣለዋ። ሓደ ካብቲ ንደሴት ኤደን ፍልይ ዘብላውን ዜጋታት ሴሸልስ ዘይኮኑ ሰባት መንበሪ ቤት ክገዝኡላ ዝኽእሉ ደሴት ምዃና እዩ። ኣብ ደሴት ኤደን ገዛ እንተገዚእካ ናይ ኢንቨስተርን ነባርን ፍቓድ ስለ ዝወሃበካ ነቲ ብዙሕ ሰብ ዝምነዮ ግሩም ትርኢት ዘለዎ ተፈጥሮኣዊ ጽባቐ ሃገር ማዕረዝ ዜጋታታ ከተስተማቕሮ ትኽእል። እዚ ኩሉ ጽቡቕ ኣጋጣሚ እንተኾነ እኳ ነዚ ንኸይትገብር ዝዕንቅጹ ማሕለኻታት ግን ኣለዉ። እቲ ዋና ጸገም ዋጋ እቲ ገዛውቲ ምስ ዝንገረካ ንድሕሪት ክትብል ዝገብር ምዃና እዩ። ኣብዛ ደሴት ሓንቲ ንእሽተይ በዓልቲ ሓደ መደቀሲ ክፍሊ ንምግዛእ $350,000 ኢኻ ትሕተት። እቶም ዓበይቲ ቪላታት እዛ ደሴት ድማ ዋግኦም ክሳብ $5 ሚልዮን ይበጽሕ። እታ ደሴት ካብ ሃገራዊ ማዕርፎ ነፈርቲ ሴሸልስ ኣብ ናይ 10 ደቂቕ ርሕቀት ጥራይ ትርከብ ምዃና ግን ተመራጺት ዝገብራዩ። ደሴት ፕራዝሊን ካልአይቲ ዝዓበየት ደሴት ሴሸልስ እያ። ኣብዚ ሓደ ዘገርም ተፈጥሮኣዊ ተኣምር ክትርኢ ትኽእል። ቫለ ዲ ማየ
ኣብ መዝገብ ዩኔስኮ ዝሰፈረ ሕሩም ተፈጥሮኣዊ ጫካ እዩ። ኣብዚ ኮኮደሜረ ዝበሃል ዓሌት ገረብ ስየሎ። እቲ ገረብ ኣንስታይን ተባዕታይን ዓይነት ጾታ ዘለዎ እዩ። እቲ ተባዕታይ ገረብ ተባዕታይ ምዃኑ እቲ ኣንስተይቲ ገረብ ድማ ኣንስተይቲ ምዃና ንምርግጋጽ ዝኾነ ሓበሬታ የድልን። ብዓይንኻ ርኢኻ እትግንዘቦ ብምዃኑ እቲ ዘገርም ኣካላቶም ጥራይ ዘይኮነ ትርኢቶም እውን ናይ ብሓቂ ኣንስታይን ተባዕታይን እዮም። ክፋረዩ ምስ ደለዩ ከም ኩሉ ፍጡር ይራኸቡ። ብርግጽ እቲ ርክብ ብኣካል ኣይኮነን ዝፍጸም። ዝራኸቡሉ ወቕቲ ምስ ኣኸለ እቲ ኣንስተይቲ ገረብ ንርክብ ድልውቲ ትኸውን። እቲ ተባዕታይ ገረብ ድማ ተባዕታያዊ ዘርኢ የፍርሞ እቲ ዘፍረዮ ዘርኢ ብንፋስ ተሓጊዙ ናብ ኣካላት እቲ ኣንስተይቲ ገረብ ይኣቱ። እዚ ምስኮነ ኣብ ታሽዓይ ወርሒ እቲ ኣንስተይቲ ገረብ ነዚ ትዕዘብዎ ዘለኹም ዓይነት ፍረ ተፍሪ። እቲ ፍረ ምስ ዓበየ ድማ ነዚ ትዕዘብዎ ዘለኹም ይመስል። ሴሸልሳውያን እቲ ኣብ መጽሓፍ ቅዱስ ተጠቒሱ ዘሎ ገነቲ ኤደን ኣብዚ ነይሩ ኢሎም እዮም ዝኣምኑ፣ ግን ዝተረጋገጸ ነገር የለን። ኣብ ገማግም ባሕሪ ሴሸልስ ዕቑር ሃብቲ ነዳዲ ከም ዘሎ ዋላ ደኣ ቀጻል ዝንገር ይኹን እምበር ክሳብ ሎሚ ግን ብመጽናዕቲ ዝተረጋገጸ ነገር የለን። ሃገረ ሴሸልስ እቲ ምርኮሶም ምንጭ ቁጠባ 3 ኮይኖም ንሳቶም ድማ ቱሪዝም፣ ምግፋፍ ዓሳን ምፍራይ ኮኮናትን እዮም። ሃገረ ሴሸልስ ሓንቲ ካብ ቀንዲ መስሕብ በጻሕቲ ሃገራት ክትከውን ዝኽኣለት ካብ 1974 ዓመተ ምህረት ጀሚራ እያ። ኣብቲ ግዜቲ ናይ ሚስ ወርልድ ውድድር ቆንጅና ዛዘምቲ ክልተ ክፋላት ንኽልተ ተኸታተልቲ ዓመታት ኣብ ሃገረ ሴሸልስ ዝተኻየዱ ብምንባሮም እዩ። ብ1997 ዓመተ ምህረት ህንዳዊት ዲያና ሃይደን፣ ብ1998 ዓመተ ምህረት ድማ እስራኤላዊት ሊኖራ ቢጌል ወይዘራዝር ዓለም ዝብል ማዕረግ ዝረኸባ ኣብ ሴሸልስ ነይሩ። እዚ ኣጋጣሚ ድማዩ ነቲ ሃገር ሰፊሕ ናይ ሚድያ ሸፈነ ክትረክብን ህቡባትን ሃብታማትን ሰባት ክበጽሕዋ ዕድል ዝፈጠረ። ኣብተን ዝቐጸላ ዓመታት ድማ ዓበይቲ ስራሕቲ ፊልምን ፍሉጣት ሰዓልትን ነቲ ዘለዋ ግሩም ተፈጥሮኣዊ ትርኢት ኣብ ስራሓቶም ንምጥቃም ናብ ሴሸልስ ክውሕዙ ጀመሩ። ስዒቦም ድማ በጻሕቲ ናብቲ ሃገር ሳጎሙ። እዚ ድማ ቁጠባ እቲ ሃገር ኣብ ቱሪዝም ዝተመርኮሰ ክኸውን ምኽንያት ኮይኑ ሎሚ 30 ሚእታዊት ካብ ህዝባ ኣብ ዓውዲ ቱሪዝም ዝተዋፈሩ እዮም። መብዛሕትኦም ዜጋታታ ኣብ በጻሕቲ ትኹረት ዝገበረ ጥበባውን ኢደ ስራሓውን ኣቕሓ ብምሻጥ ይናበሩ። ዜጋታት ሴሸልስ ልክዕ ከም ሃገሮም ፍሉይነት ዘለዎም እዮም። ሕውስዋስ ናይ ጸዓዱ ኤውሮጳውያን፣ ጸለምቲ ኣፍሪቃውያንን ኤሽያውያንን ድማ እዮም። መብዛሕትኡ ካብ ህዝባ ንቋንቋታት ክሪዮል፣ እንግሊሽን ፈረንስኛን ብዝግባእ ይመልኽ። እዚ ክኸውን ዝኽኣለ ድማ ብሰንኪ ባዕዳዊ መግዛእታት እዩ። ሴሸልስ ብባዕዳውያን ገዛእቲ ዝተመስረተት ሃገር እያ። ኣብ ታሽዓይ ክፍለ ዘመን ዓረባውያን ነጋዶ ካብን ናብን ንግዳዊ ንጥፈታቶም የካይድሉ ዝነበሩ ግዜ ኣብዛ ደሴት የዕርፉ ከም ዝነበሩ ብኣፈ ታሪኽ ይንገር እዩ። ፖርቱጋላዊ ዳሳሲ ቫስኮ ዲ ጋማውን ብ15 ክፍለ ዘመን ብደቡብ ኣፍሪቃ ገይሩ ናብ ኤሽያ ይጓዓዝ ኣብ ዝነበረሉ ግዜ መሬት ሴሸልስ ረጊጹ ነይሩ። ኣብ 17 ክፍለ ዘመን ድማ ሸፋቱ ባሕሪ ሶማል ዝሰረቕዎ ንብረት ዝሓብኡላን ዝጨወይዎም ሰባት ዝቐምጡላን ደሴት ከም ዝነበረት እውን ይንገር እዩ። ይኹን እምበር ቀወምቲ ነበርቲ ነበርዋን። ኣብ መዛግብቲ ታሪኽ ተቐሚጡ ብዘሎ መሰረት እቲ ናብዛ ደሴት ዝተገብረ ናይ መጀመርያ ጉዕዞ ብ1609 ዓመተ ምህረት እንግሊዝ ንምብራቓዊ ናይ ባሕሪ መስመራት ንግዲ ምእንቲ ክትቆጻጸር ብዝመስረተቶ ብሪቲሽ ኢስት ኢንድያ ዝተባህለ ካምፓኒ ዝተገብረ ነይሩ። እንተኾነ እቲ ትካል ብቐዋምነት ክሰፍረላ ስለ ዘይመረጸ እንግሊዝ ነታ ደሴት ኣይተቆጻጸረታን። እቲ ካልኣይ ናብዛ ደሴት ዝተገብረ ጉዕዞ ድማ ድሕሪ 142 ዓመታት ብ1742 ዓመተ ምህረት ዝተገብረ ነይሩ። ኣብዚ ግዜ እዚ ናብዛ ደሴት እዚኣ ዝኣተዉ ፈረንሳውያን እዮም ነይሮም። ፈረንሳ ነዛ ደሴት ምስ ረኸበት ግዝኣተያ ክትብል ጀመረት። ብ1756 ድማ ሴሸልስ ኣካል ግዝኣታ ምዃና ብወግዕ ሓበረት። እዚ ሎሚ ትጽውዓሉ ዘላ ሴሸልስ ዝብል ስም ድማ ሽዑ ዝወጸላይ ነይሩ። ጃን ሙር ደ ሴሸል ሚኒስተር ፋይናንስ ፈረንሳ ዝነበረ ኮይኑ ኣብ ሴሸልስ ኣካል ግዝኣት ፈረንሳ ዝኾነትሉ ግዜ ብሞት ብምፍላዩ ንመዘከርታ ተባሂሉ እታ ደሴት ብስሙ ተሰየመት። ፈረንሳ ንሴሸልስ ምስ ተቆጻጸረት ጸዓዱ ዜጋታትያ ከተስፍረላ ጀሚራ።
እቶም ጻዓዱ ሰፈርቲ ድማ ኮኮናት ቡንን ንምስርሐ ሽኮር ዝኸውን ቃንጫ ሽኮርን ከፍርዩ ጀመሩ ጉልበታው ስራሓት ምእንቲ ክሰርሕሎም ድማ ካብታ ኣቀዲሞም ከም ግዝኣቶም ሒዞማ ዝነበሩ ጎረቤት ሃገር ሞሪሸስ ጸለምቲ ባራይ ይምጽኡ ካእኽልዎም ስለዘይከኣሉ ግን ብቁጽሪ ብርክት ዝበሉ ናይ ጉልበት ሰራሕተኛታት ካብ ሃገራት ኤሽያ ምጽኡ እዚ ምትእኻብ ድማ ብጻዓዱ ጸለምቲ ኤሽያውያን ዝተሓናፈጸ ሓድሽ ሴሸልሳዊ መንነት ንኽፍጠር ምኽንያት ኮነ ሴሸልስ ኣብ ትሕቲ መግዛእት ፈረንሳ ብዙሕ ኣይጸንሐትን በቲ ኣብ ታሪኽ ኩናት ናፖሊዮን ተባሂሉ ዝጽዋዕ ፈረንሳ ምስ እንግሊዝ ፕሩስያ ኔዘርላንድን ሩስያን ዝገጠመቶ ውግእ ተሳዕረት እንግሊዝ ድማ እግሪ እግራ እንዳሰዓበት ግዝኣታታ ከተሕድጋ ጀመረት ብፍላይ ድማ ኣብ ህንዳዊ ውቅያኖስ ንዝግበሩ ዝነበሩ ናይ ፈረንሳ ንግዳዊ ንጥፈታት ምእንቲ ክትቆጻጸር ብ1794 ንሴሸልስ ተቆጻጸረታ እቲ ኣብ ሴሸልስ ዝነበረ ገዛእ ምምሕዳር ፈረንሳ ግን ዜጋታቱ ንብረቶም ከይተወርሰ ኣብ ሴሸልስ ብነጻነት ንኽነብሩ መሰልን ተተዋሂብዎም ነታ ደሴት ብሰላማዊ መንገዲ ንእንግሊዝ ከረክባ ድሉ ምዃኑ ብምሕባር ምስ ወተሃደራውያን ሓለፍቲ እንግሊዝ ተዘራረቡ እንግሊዛውያን በት ፈረንሳ ዘቕረበትሎም ጠለብ ተሰማሚዖም ሴሸልስ ብሰላማዊ መንገዲ ኣብ ትሕቲ ግዝኣት እንግሊዝ ኣተወት بوقعي أكل جزءات إنجليز كتكون زخالت جن ب1814 أب منجو فرنسان إنجليزن أب كتما باريس دحرس تبزحة سممعين يرو سيشلس نميتن سوسان كلتن عمتات زاكل أب تحت مجزات إنجليز دحر مسنح ب1976 ناتسنتا رخبت ولا دا فرنسان 38 عمتات راي تجزايا لومي دحر خلت 100 عمتات جن عشراتاتا أب كلن تناوي عن بابران مننتن التهزبي قوليحهم زرعيهم قوانقوا فرنسا حدا كاب ناي سراح قوانقواتات اتهاجريو أب زخد كايو كفالات تهاجر بقوانقوا فرنسا استتصحفو صحفاتن أسماء تكالاتن كتركب تخل مبزحتهم زيغاتاتاون قوانقوا فرنسا مززاربو بعبي إدما اتتهاجر تتصوعلو سيشلس زبل سم كاب قوانقوا فرنسا زوت ايو علماو بانك العلمة أن أتاو اللون بمبال كابزس فرن هاجرات علم كلتت راين نأفريقا وكيلن أبز زرزر كأتواس خالا اتحان تدما ازالو مكن دهسسا مريسنا زلنا هاجر سيشلسيا قد حكي ببزح ممزنيتات سيشلس أب أفريقا قداميتي اتسرع حاجريا نقل كابتي سيشلساوي انت خينكا كترخبو من ربحاتات مسن زرزر ناي سيشلس باسبورت انتحيسكا نا 256 هاجرات علم بزي فيزا كتقعز ويدما فيزا اون ارايفال كتركب تخل بز مخنيات دما كاب هاجرات افريقا تازحيل باسبورت زلوا هاجر بمخان اب قداماي درجات سرع سيشلس بالشونا زي رأي لا هاجريا بز مخنيات أب تتحوت متن بالشونا زلوان هاجرات زبل ترتا أب أفريقا قداميتي أب عالم دما أما بالعسران شدشتن درجات سرع إذا دسيت بناتنات برسون أب أفريقا قداميتي تسرع كوينا بدرجة عالم دما بقل أوروباين هاجرات راي تبليتا أب مبل 13 درجات سرع أب ترتا هيومان ديفلوبمنت إندكس ون كاب هاجرات أفريقا زودا درايلن نتب يونيسكو زوات تمرتن خلو زبل مريح كاب هاجرات أفريقا اتاق قداميتي كتعوتوز خالت هاجر سيشلسيا ما هاي منت بمدفع 95 مئتاويت كاب هزبا عدل تمرتي كركب زقبرت هاجر كوينا ني انفستمنت بزلوا متشؤنت دما أب أفريقا قداميتو خينا تمرح زلا هاجريا ازي بريزيدنت سيشلس نبر وافل رام كالاوانيو إذا ما راح يكلم بريزيدنت مخانو ناي إيفانجيليكال بروتستانت بيتا كريستيان كأش زنبريو كأش عب زنبرلو جزي هاجرو سيشلس بولك أملكاوي مراحن سوشياليست بارتنات محضر نيرا بشحن شعات 276 سيشلس كام مجزأت إنجليز نت أمس واتسات دحر حاد عامت حدش منجستي كت مسرتن سلاماوي ناي سلطان سججرن مأنتخ جبر مرجعة جبرة إذا أبت مرجعة تعوت مراح دما نتانت أنتا زرخبت حداس هاجر كمرحة جمرة يخون بر جناب سلطان عمد كيت أنا حيو بشحن شعات 277 بقدماي منيستر تهاجر علوا منجست تخيدلو تهاجر دما أب تحت ملكاون سوشياليستن منجست ودقت أبز جزيز دما زيجاتا تهاجر بت سلطان زحازة منجستي كم مجهاسب أو مسلات زعمسلو بدلات
ክወርዶም ጀመረ እንተኾነ ካብ ካልኦት ሃገራት ዓለም ግልል ኢሎም ኣብ ደሴት ዝነብሩ ብምዃኖም ክኸድዎ ዝኽእሉ ቦታ ይነበሮምን ኩሉ እቲ ዝወርዶም ዝነበረ ግፍዕታት ድማ ናብቲ ጸኒሑ ፕሬዚደንት ክኸውን ዝኽኣለ ሃይማኖታዊ ኣቦኦም እዮም ዘስተንፍስዎ ነይሮም ቀሺ ራንዋል ወፅዓ ዜጋታቱ ዝስምዖን ልዑል ርህራሄ ዝነበሮን ቀሺ ነይሩ እንተኾነ ወፅዓ ህዝቡን ንብዓቶምን እንዳረኣየ ስቕ ክብል ዝመርጽ ዓይነት ቀሺ ነበረን ነቲ ዝነበረ ግፍዕታትን በደላትን ደው ምእንቲ ክብል ድማ ብወግዒ ንመንግስቲ ተሃገር ክነቕፍዎን ቅሬቶኦም ከስምዑን ጀመሩ ይኹን እምበር ከምኡ ብምግባሮም እቲ መንግስቲ ሕጉስ ኣይነበረን ዕላማ ክገብሮም ድማ ጀመረ ብፍላይ ድማ ኣብ ዓመተ 1990 ዓመታዊ መልእኽቲ ቤተ ክርስቲያኖም የመሓላልፍሉ ኣብ ዝነበሩሉ ግዜ ኣብ ቀጥታዊ ፈነወ ሬድዮ መንግስቲ ኣብ ልዕሊ ዜጋታት ዘውርዶ ዘሎ በደላት ደው ንኽብልን ኣብቲ ሃገር ምርጫ ንኽግበርን ከምኡውን ዜጋታት ብድምፆም ብዝመረፅዎ መንግስቲ ንኽመሓደሩ ወግዓዊ ሕቶ ኣቕረቡ እዚ መግለፂኦም ግን ንመንግስቲ እቲ ሃገር መሊስዩ ኣቆጢዕዎ ቀሺ ድማ ደጊሙ ናብ ሬድዮታትን ቴሌቪዥናትን ቀሪቡ መልእኽቲ ከይህብ እገዳ ተነብረሉ በቲ ውሳነ ዝተቆጠዐ ቀሺ ናይ ህዝቢ መሰል ከኽብር ብምባል መሰሉ ብምስኣኑ ኣዝዩ ተበሳጨወ ብድሕሪ እዚ ድማ ጸሎት ብምቁራጽ ናብ ፖለቲካ ከኣቱ ዝወሰነ ቃልሱ ተዓዊቱ ብ1993 ዓመተ ምህረት ኣብ ሴሸልስ ናይ ሕገ መንግስቲ ለውጢ ተገብረ ኣብቲ ሃገር ብዙሓት ፓርቲታት ክህልዋን ምርጫ ክግበርን ድማ ተወሰነ ይኹን እምበር ኣብቲ ኩሉ ዝግበር ዝነበረ ምርጫ ተኣቐዲሙ ኣብ ስልጣን ዝነበረ ምልካው ፓርቲዩ ዝዕወት ነይሩ ኣብቲ ኣብ 2020 ዝተገብረ ምርጫ ግን ቀሺ ብምዕዋት እቲ ሃገር ናጽነታ ድሕሪ ምርካባ ካብ ተቃወምቲ ፓርቲ ስልጣን ክሕዝ ዝኽኣለ ናይ መጀመርያ መራሒ ብምዃን ፕሬዚደንት ክኸውን በቕዐ ወላዳ ፕሬዚደንት ይኹን እምበር ኣብ ልዕሊ ህዝቡ ርህራሄ ዘለዎ ተፈታዊ ፕሬዚደንት ግን ነይሩ ብርግጽ ድማ እቲ ዝነበሮ ናይ ቀሺ ማዕርግን ዝመጸሉ ድሕረ ባይታን ከምኡ ዓይነት መራሒ ንክኸውን ጸሊወዩ ካብ ሓጓዳይ ኣቦን ናይ መባእታ ቤት ትምህርቲ መምህር ዝኾነት ኣደን ዝተወልደ ኮይኑ ን4 ዓመታት ኣብ ስልጣን ድሕሪ ምጽናሕ ድማ ኣብ 2025 ኣብ ዝተገብረ ፕሬዚደንታዊ ምርጫ በቲ 52.7 ሚእታዊት ድምፂ ዝረኸበ መወዳድርቱ ፓትሪክ ሄርሚነ ተበሊጹ ካብ ስልጣን ወረደ ነቲ ኣባል ተቃዋሚ ፓርቲ ብምዃን ንህዝቡ ከስፍነሎም ቃል ዝኣተወ ናጽነት ኣብ ባይታ ብምትግባር ናይ ዓመተ 2024 ዕዉት ፍሪደም ፕራይስ ኣፍሪቃ ክስለም ግን ክኢልዮ ቁጠባት ሃገር ብምዕባይን ትሕተ ቅርጽን ካልእ መሰረታውያን ነገራት ብምውዳድን ብዓብዪ ድማ ኣብ ዜጋታት እቲ ሃገር ዘተኮረ ፖሊሲ ብምኽታል ማሕበራውያን ኣገልግሎታት ኣብ ምህናጽ ልዕሊ ኩሉ ድማ ኣብ ቱሪዝም ዝምርኮስ ቁጠባ ብምህናጾም ኣብ ልቢ ዜጋታት እቲ ሃገር ክሰፍሩ ክኢሎም እዮም እምበኣርከስ ክቡራት ተኸታተልትና ንሎሚ ዘቕረብናዮ ንሃገረ ሴሸልስ ዝደህስስ መደብ ነዚ ዝተኸታተልኩሞ ዝመስል ነይሩ ኣብ ካልእ ግዜ ብኻልእ መደብ ክሳብ ንመጸኩም ሰሰናዩ